ዝርዝራት ዜና። ዕድል ትምህርቲ መሰረታዊ መሰል ዜጋታት ብምዃኑ መንግስቲ ኤርትራ ልዑል ጻዕርን ወፍርን ካብ ዝገብረሎም ዘሎ ናይ ቀዳምነታቱ ቀዳምነት እዩ። ስለ ዝኾነ ዜጋታት ብስንክልናን ሰበኽ ሳግማዊ መነባብሮን እዚ ዕድል እዚ ከየምልጦም ምእንቲ ዝተፈላለየ ኣካዳሚያዊ ንጥፈታት ተሰሪዕሎም ኣዝዩ ዘተባብዕ ውጽኢት ድማ ይርከቦ ኣሎ። ከም ኣካል ናይዚ ግዳያት ከቢድ ሕማም ኦቲዝምን ዳውን ሲንድሮምን ዝኾኑ ህጻናት ፍሉይ ኣተኩሮ ክግበረሎም ወለዲ ጻውዒት የቕርቡ ኣለዉ። ሃብቶም ፍረዝጊ ንዘዳለዎ ጸብጻብ ፍረወይኒ ፍጹም ከተቕርቦ እያ። ግዳያት ከቢድ ሕማም ኦቲዝምን ዳውን ሲንድሮምን ዝኾኑ ህጻናት ንሓፈሻዊ ኣተኣላልዮኦም ብፍላይ ከኣ ናይ ትምህርቲ ዕድሎም ብዝምልከት ኣቓልቦ ክግበረሉ ብ15 ለካቲት ነቶም ግዳያት ንምዝንጋዕ ኣብ ከተማ ኣስመራ መዋእል ህጻናት ግሎሪ ኣብ ዝተኻየደ ስነ ስርዓት ወለዶም ኣዘኻኺሮም። ኣብቲ ሚኒስተር ጥዕና ኣሚና ኑር ሑሴን ዝተረኽበትሉ ኣጋጣሚ ዳይረክተር መዋእል ህጻናት ግሎሪ ወይዘሮ ዮርዳኖስ ሰመረ ብዘስምዐቶ ቃል ስንክልና ብሓፈሻ ብፍላይ ድማ ከቢድ ጸገም ኦቲዝምን ዳውን ሲንድሮምን ንኽብዳህ ጎኒ ጎኒ እቲ ንግዳያት ዝግበር ሓገዛትን ምትብባዕን ነብሶም ዝኽእሉሉ ባይታ ብምፍጣር ኣፍረይቲ ንምግባሮም ኩሉ ኣካል ሕብረተሰብ ክሓስበሉ ጸዊዓ። ወኪል ኮሚቴ ወለዲ ኣቶ ዮናስ ገብረሚካኤል ብግዲኡ ሚኒስትሪ ጥዕና ነቶም ግዳያት ንዝህቦ ዘሎ ኣገልግሎት ፊዚዮቴራፒ ብምምስጋን ተጽዕኖ ናይቲ ሕማም ብደረጃ ስድራ ቤት ከቢድ ስለ ዝኾነ መላእ ሕብረተሰብ ኣብ ምሕብሓብ ግዳያት ኣበርክትኡ ከዕዝዝ ተላብዩ። ኣብ ሃገራዊ መወከሲ ሆስፒታል ኦሮታ ክኢላ ኣኩፓንቸርን ፊዚዮቴራፕን ኣቶ ገብረሂወት ተኽለ ድማ ጠንቂ እቲ ሕማም ካብ ዘይምፍላጥ ጾር ግዳያት ኣብ ውሱናት ሰባት ብፍላይ ድማ ኣብ ደቂ ኣንስትዮ ክወርድ ምጽንሑ ብምጥቃስ ብወገኖም ብዘካይድዎ ዘለዉ ጻዕሪ ኣብቶም ሕሙማት ባህርያውን ኣካላውን ለውጥታት ይዕዘቡ ከም ዘለዉ ኣረዲኦም። ካብ ወለዲ ኣቶ ዓብደልሓፊዝ ዓብደልቃድርን ወይዘሮ ሰማይነሽ ምስግናን ንኤሪና ኣብ ዝሃብዎ ሓበሬታ ሚኒስትሪ ጥዕና ጸገማት እቶም ቆልዑ ተገንዚቡ ንዝገብሮ ዘሎ ሓገዛት ብምድናቕ ብሰንኪ ኣብ ምእላዮም ዘሎ ጸገም ተነፊግዎም ዝጸንሐ ኣገልግሎት ትምህርቲ ዝረኽብሉ ኩነታት ክፍጠር ሓቲቶም። እዚ ጾር እዚ ኣብ ሓደ ስድራ ቤት ሓደ ዓቢ ከቢድ ጸገም እዩ። ከምቲ ክጥቀስ ዝጸንሐ ሓንቲ ስድራ ቤት ነዚ ከምዚ ዓይነት ሽግራት ዘለዋ ጾር ንኹሉ ስለ ዝተናኽፍ ንኹላ ኸኣ ስለ ዝረኣምስ ስድራ ቤት ተተረሚሳ ኸኣ ጉዳይ ናይቲ ዜጋ ንድሕሪት እንዳተመለሰ ሃገራዊ ጉዳይ ኮይኑ ይረኣይ ማለት እዩ። እዚ ሃገራዊ ጉዳይ እዚ ኸኣ ነዞም ቆልዑ እዚኣቶም ብዝለዓለ ደረጃ ቆላሕታ ተገይሩሎም ኣብ ዝተፈላለየ ናታቶም ማሕበራዊ ህይወት ልክዕ ከምቲ ካልእ ጥዑይ ዜጋ ዝሳተፍሉ መንገዲ ንኽፍጠር ናይ ኩሉ ሕብረተሰብ ቆላሕታ የድልዮ ማለት እዩ። ቀዳማይ ነገር እዚ ክስታይ የብሎምን ትምህርቲ። ብዛዕባ ትምህርቲ እንድሕር ኮይኑ ሲ ኣይቅበልዎን እዮም። ኣብቲ ድኸርዎ ደረጃ ትምህርቲ ክትእትዎም እንድሕር ኮንካ ሲ ኣይቅበሉኻን እዮም። ስለምንታይ? ከመይ ጌርና ክንሕዞም ነዚኦም? ነዚኦም ክንጻወሮም ኣይንኽእልን ኢና፣ ክንሕዞም ኣይንኽእልን ኢና እዮም ድብሉኻ። ሕጂ ንሕና እንዳደይዳ ኣለና ሲ ነዚኦም ቆልዑ እዚኦም ሲ ድኾነ ኮሌጅ ጌርካስ ከም ድመሃሩ ሰርቪስ ክግበረሎም ብዝተኻእለ መጠን እዚ ንሕና ንደልዮ ማለት እዩ። ወይዘሮ መካ መሓመድን ወይዘሮ ኣድሓነት ገብራይን ብወገነን ንግዳያት እቲ ሕማም ዝኸውን ኣገልግሎት ትምህርቲ ስለ ዘየለ መጻኢኦም ከም ዘሰክፎም ብምምልካት ካልኦት ኣካላት መንግስቲ እውን ኣቓልቦ ክገብሩሎም ተላብዮም። ሚኒስተር ጥዕና ኣሚና ኑር ሑሴን ኣብ ዘስምዐቶ መዕጸዊ ቃል ከቢድ ሕማም ኦቲዝምን ዳውን ሲንድሮምን ዘስዕቦ ማሕበራዊ ጸቕጢ ከቢድ ስለ ዝኾነ ሚኒስተር ጥዕና ብዝለዓለ ኣቓልቦ ክሰርሓሉ ምጽንሑን ክቕጽሎ ምዃኑ ብምርግጋጽ ንዝያዳ ውጽኢት ኩሎም ዝምልከቶም ኣካላት ብውህደት ክሰርሕሉ ኣዘኻኺራ። ኣብ ቲተሪ ንኡስ ዞባ ከረን ዝተዋደደ ትካላት ትምህርትን ዝህነጽ ዘሎ ዲጋን ኣብ ምጥርናፍ ፈቐዶ ፋሕ ኢሉ ዝጸንሐ ህዝቢ እቲ ከባቢ ልዑል ኣስተዋጽኦ ከም ዘለዎ ነበርቲ ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ ብሰንኪ ሕጽረት ጽሩይ ዝስተ ማይ ከይተጠርነፉ ከም ዝጸንሑ፣ እዚ ድማ ንምዕባሌኦምን መጻኢ ደቆምን ብኣሉታ ከም ዝጸልዎ ብምጥቃስ፣ ኣብዚ እዋን እዚ ግን መንግስቲ ኣብ ርእስተን ኣቐዲመን ዝተዋደዳን ኣገልግሎት ክህብኦም ዝጸንሓን ቤት ትምህርትን ዒላን ዲጋ ይስርሓሎም ስለ ዘሎ ዝነበሮም ጸገም ተቓሊሉ እቲ ናይ ምጥርናፍ ዕድል ክሰፍሕ ምዃኑ ገሊጾም። ብሰንኪ ሕጽረት ማይ ጸጋታት ከባቢና ብግቡእ ከይተጠቀምናሉ ጸኒሕና ዝበሉ ኣቶ ዑመር ረመዳንን ኣቶ ነታባይ ኑረዲንን፣ እታ ትህነጽ ዘላ ዲጋ ቅድሚ ክራማት ምእታዉ ንክትዛዘም ህዝቢ ብልዑል ተወፋይነት ይሰርሕ ከም ዘሎ ኣረዲኦም። ኣቶ ዘርኢ ጉንበት ፍቓዱን ኣቶ ተኽለ ኣብርሃም ብወገኖም፣ ህዝቢ ጸጋታቱ ባዕሉ ከመሓድርን ብግቡእ ክጥቀምን መንግስቲ ንዝገብሮ ዘሎ ጻዕሪ ብምድናቕ፣ ብምትሕብባርን ምውሃድን ህዝቢ፣ ህዝባዊ ሰራዊትን ኣካላት መንግስትን ግንባርን ናይ ዝሰላሰል ዘሎ ዕማም ህያው ኣብነት ኣብ ከባቢኦም ዝካየድ ዘሎ መደባት ልምዓት ምዃኑ ኣነጺሮም። ኣብ ከባቢታት ቲተሪ ዝርከባ ዓድታት ንምጥርናፍ ዝወጸ መደብ ንክዕወት ሓያል ጻዕርታት ይካየድ ከም ዘሎ ዝሓበረ ግዝያዊ ሓላፊ ምህንድስናዊ ኣገልግሎትን ምምሕዳር ፕሮጀክታትን ዞባ ዓንሰባ ኢንጂነር ዘርኣጋብር ሕድራይ ብወገኑ፣ ነዚ ንምትግባር ድሮ ሓንቲ ዒላን ልዕሊ 150 ፊስቶ ዝሕዝ ባስካን ከም እተሰርሐን ልዕሊ 100,000 ሜትር ኪዩብ ማይ ክትሕዝ እትኽእል ዲጋ ኣብ ደረጃ ምዝዛም ከም ዝበጽሐትን ብምሕባር፣ እታ ዲጋ ብድበት ንኸይትመልእ ኣብ ማይ ኩዖታታ ናይ ምዝላይ ስርሓት ክካየድ ምዃኑ ሓቢሩ። ኣብ ዞባ ማእከል ነበርቲ ንኡስ ዞባ ጋላ ነፍሒ ውዳቤኦም ብምሕያል ዝተሓንጸጹ መደባት ልምዓት ንምዕዋት ኣበርቲዖም ከም ዝሰርሑ ብ13 ለካቲት ኣብ ዘካየድዎ ኣኼባ ኣረጋጊጾም። ኣመሓዳሪ እቲ ንኡስ ዞባ ኣቶ ሃብተ ገብረ ማርያም ኣብ ዘስምዖ ቃል፣ ኣብ ዝሓለፈ ዓመት ኣብቲ ንኡስ ዞባ ዝተተግበሩ መደባት ሎሚ ዓመት ብዝሓየለ ናህሪ ንምስጓም ድርኺት ዝፈጥሩ ምንባሮም ብምግላጽ፣ ብህዝቢ ዝቐርቡ ጠለባት ማሕበራዊ ኣገልግሎት ከከም ቀዳምነታቶም ክፍትሑ ምዃኖም ጠቒሱ፣ ህዝቢ ኣብ ዝውጠኑ መደባት ተዋፊኡ ከዕዝዝ ኣዘኻኺሩ። ኣብቲ ኣኼባ ብመሰረት ዝቐረበ ጸብጻብ፣ ዝሓለፈ ዓመት ብኮም፣ ብውልቂ፣ ብመንግስታዊ ትካል፣ ብተምሃሮ ኢንስቲትዩት ቴክኖሎጂ ማይ ነፍሒ ኤርትራ፣ ብወፋሮ ክረምታዊ ማእቶትን ብሃይማኖታዊ ትካላትን ልዕሊ 446 ሽሕ ፈልስታት ከም እተተኽለ፣ ዲጋ ኮዳዱ ጽገና ከም እተገበረሉ፣ ልምዓት መስኖ ንምስፋሕ ብዝካየድ ዘሎ ጻዕሪ ድማ ኣብ ላምዛ፣ ዓዲ ሃከፋ፣ ዓዲ ጸናፍ፣ ዓዲ ቀይሕን ላጌንን 190 ሄክታር ብነጠብጠባዊ ኣገባብ ይለምዕ ከም ዘሎ በሪሁ። ብዘይካዚ፣ ማሕበራዊ ድሕነት ዜጋታት ንምውሓስ ውጽኢታዊ መደባት ይትግበር ከም ዘሎ ዘመልከተ እቲ ጸብጻብ፣ ብመንእሰያት ዝፍጸሙ በደላትን ምጥሓስ ሕግን ንምግታእ ሕብረተሰብ ብሓፈሻ፣ ወለዲ ድማ ብፍላይ ተረኦም ክብ ከብሉ ኣዘኻኺሩ። ኣብ መወዳእታ፣ ተሳተፍቲ ሕጽረት ማይ ዓዲ ሓወሻ ኣቓልቦ ክግበረሉ፣ ምዕዳል ጨቓዊት ንጽጉማት ክቀላጠፍን መደብ ምጥፋእ መሃይምነት ክሰፍሕን ብምልባው፣ ካብኦም ዝሕተት ከማልኡ ድልውነቶም ኣረጋጊጾም። ኣባላት ሃማደኤ ንኡስ ዞባ ሓጋዝ ውዳቤአን ብምሕያል ተሳታፍነተን ኣብ መደባት ልምዓት ብሓፈሻ ንጥፈታት ምርግጋጽ ውሕስነት መግቢ ድማ ብፍላይ ክብ ንምባልን ሓደስቲ ወለዶታት ኣብ ምኹስኳስን ኣበርቲዐን ከም ዝሰርሓ ኣብ ዘቃንዖ ቀዳማይ ጉባኤ ኣረጋጊጸን። ብ13 ለካቲት ኣብ ዝተኻየደሉ ጉባኤ፣ ኣብ ጨንፈር ሃማደኤ ዞባ ዓንሰባ ሓላፊት ውዳበን ጎስጓሳትን ወይዘሮ ኣምና ሓሰን ኣብ ዘስምዓቶ ቃል፣ ደቂ ኣንስትዮ ከምቲ ማዕረ ደቂ ተባዕትዮ ተሰሪዐን ናጽነት ዘምጽኣን ልኡላውነት ዘረጋገጻን፣ ኣብዚ ግዜ እዚ እውን ብውፉይ ስርሐንን ተሳትፎአንን ደረጀአን ኣብ ኩሉ መዳያት ንምብራኽ ክሰርሓ መድረኽ ዝጠልቦ ከም ዝኾነ ኣነጺራ። ሓላፊት ሃማደኤ ኣብ ንኡስ ዞባ ሓጋዝ ወይዘሮ ለተኺዳን ወልደጋብር ብግደኣ፣ ቅርጽን ኣወዳድባን ሃማደኤን ተሳተፍቲ ድሕሪ ምቕራብ፣ ኣብቲ ንኡስ ዞባ መነባብሮ ደቂ ኣንስትዮ ንምምሕያሽ ሓያል ጻዕርታት ክካየድ ምዃኑ ብምምልካት፣ ምዕባለ ሕብረተሰብ ብማዕርነት ደቂ ኣንስትዮን ውህደት ክልቲኡ ጾታታትን ከም ዝረጋገጽ ኣረዲኣ። ኣመሓዳሪ ከተማ ሓጋዝ ኣቶ ተኽለሃይማኖት ሙሳኤል ድማ፣ ባህልን ክብርን ሕብረተሰብ ናብ ወለዶታት ንምስግጋር መታን ክከኣል፣ ሓደስቲ መንእሰያት ደቂ ኣንስትዮ ማዕርነተን ኣረጋጊጸን ኣብ ኩሉ ጽፈታትን ሚኒስትሪታትን ብልዑል ተገዳስነት ክዋስኣን ኣብ ዝካየድ ልምዓታዊ መደባት ተሳትፎአን ከዕዝዛን ኣዘኻኺሩ። ኣብቲ ጉባኤ ዝተሳተፉ ኣባላት ባይቶ፣ ህግደፍ፣ ጨናፍር ሚኒስትሪታትን ሓለፍቲ ህዝባዊ ሰራዊትን ኣብ ዝሃብዎ ርእይቶ፣ ኣብቲ ንኡስ ዞባ ደቂ ኣንስትዮ ንምዕባል ንዝካየድ ንጥፈታት ድሕሪ ምምስጋን፣ ጥዕንኡ ዝተረጋገጸ ስልጡን ሕብረተሰብ ኣብ ምፍራይ ኣብ ዝካየድ ዕማም ተረአን ከበርኻ ተላብዮም። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ብወገና፣ ደቂ ኣንስትዮ ንጎዳእቲ ልምድታት ብምቅላስ ጥዕንኡ ዝተረጋገጸ ዜጋ ኣብ ምውናን ክጽዕራ ብምዝኽኻር፣ ኣብ ኩሉ ዝካየድ ንጥፈታተንን ንምዕባለ ደቂ ኣንስትዮ ዝግበር ወፍርን ምምሕዳር ንኡስ ዞባ ኣብ ጎነን ኮይኑ ከተባብዐን ክሕግዘን ምዃኑ ኣነጺራ። ኣብ መወዳእታ ተሳተፍቲ ኣብ ዝካየድ ንጥፈታት ብብቕዓት ይመርሓና ዝበለአን ኣካየድቲ መሪጸን። ህዝቢ ኣብ ከባቢኡ ንዝርከብ ባህርያዊ ጸጋታት ብሓፈሻ፣ ሃብቲ ገረብ ድማ ብፍላይ ንምዕቃብ ኣበርቲዑ ክሰርሕ ኣመሓዳሪ ንኡስ ዞባ ጎልጅ ኣቶ ዓብዱ መሓመድ ተልከ ኣዘኻኺሩ። ምስ ነበርቲ ኣብ ዘካየዶ ርክብ ኣቶ ዓብዱ፣ ኣብቲ ንኡስ ዞባ ደሓን ዝኾነ ትሕዝቶ ኣግራብን እንስሳታት ዘገዳምን ዝርከቦ እኳ እንተኾነ፣ ኣብቲ ከባቢ ዝካየድ ምስፋሕ ሕርሻዊ ንጥፈታትን መጓሰን ጠንቂ ከባቢያዊ ብርሰት ይኸውን ስለ ዘሎ፣ ነቲ ባህርያዊ ጸጋታት ኣብ ምዕቃብ ተርኡ ከዕዝዝ ኣተሓሳሲቡ። መነባብሮ ህዝቢ እቲ ከባቢ ምስ ኣግራብ ዝተኣሳሰር ብምዃኑ፣ ልዑል ተጠቃምነት ኣግራብ ስለ ዘሎ፣ ካልእ ኣማራጺታት ክተኣታቶ ከም ዘድሊ ዝጠቐሰ ኣቶ ዓብዱ፣ ንሕርሻዊ መዓላ ተባሂሉ ብኣልማማ ዝቑረጽ ዘሎ ኣግራብ ጠንቂ ምብዳም ኣከባብን ስደት እንስሳታት ዘገዳምን ይኸውን ስለ ዘሎ፣ ንምግትኡ ተራ ሕብረተሰብ ወሳኒ ምዃኑ ኣገንዚቡ። ኣመሓዳሪ ንኡስ ዞባ ጎልጅ ኣቶ ዓብዱ መሓመድ ተልከ ኣብ መወዳእታ፣ ዝካየድ ንጥፈታት ምዕቃብ ማይን ሓመድን ኣብ ምርግጋእ ከባቢ ዘለዎ እወታዊ ተራ ኣብ ግምት ኣትዩ ክድፍኣሉ ብምዝኽኻር፣ ቀላጥ ቦታታት ምግራብን መተካእታ ዝተቖርጹ ምትካልን ከም ኣካል ናይቲ ብቐጻሊ ዝካየድ ዘሎ ማእቶታዊ ንጥፈታት ተታሒዙ ክሰላሰል ተላብዩ። ተሳተፍቲ ብወገኖም፣ ዘለዎም ትሕዝቶ ኣግራብን እንስሳ ዘገዳምን ኣብ ምዕቃብ ክሰርሑ ምዃኖም ብምርግጋጽ፣ ዛጊት ዘይተጻፈፈ ርእሰ ውጥን ሓውሲ ከተማ ጎልጅ ክዛዘም ሓቲቶም። ኤርትራዊ ኣትሌት ንጉሰ ኣምለሶም ብ14 ለካቲት ኣብ ራስ ኣልኸይማ ሕቡራት ኢማራት ዓረብ ኣብ ዝተኻየደ ውድድር ፍርቂ ማራቶን RAK ብሉጽ ብቕዓት ብምንጽብራቕ ካልኣይ ወጺኡ። ኣትሌት ንጉሰ ካብቲ ቀዳማይ ዝወጸ ኢትዮጵያዊ ሌሌሳ ደሲሳ ብ3 ካልኢት ድሒሩ ንውድድሩ ብ59 ደቂቕን 39 ካልኢትን ግዜ ብምዝዛሙ፣ ኣቐዲሙ ብተመሳሳሊ ርሕቀት ኣመዝጊቦ ንጸንሐ ግዜ ብምምሕያሹ ካብ ብዙሓት ኣድናቖት ረኺቡ። ኣብቲ ውድድር ኬንያውያን ኣትሌታት ካብ ሳልሳይ ክሳብ ሻድሻይ ብምውጻእ ጎሊሖም ተራእዮም። እዚ ከምዚ ኢሉ እንከሎ፣ ዝሓለፈ ሰሙን ኣብ ኣሜሪካ ኣብ ዝተኻየደ ተመሳሳሊ ውድድር ኤርትራዊ ኣትሌት ግርማይ ገብረስላሴ ንውድድሩ ብ1 ሰዓትን 3 ደቂቕን 53 ካልኢትን ብምዝዛሙ ቀዳማይ ወጺኡ። ኣርባዕተ ኬንያውያን ኣትሌታት ድማ ንግርማይ ብምስዓብ ንዝተረፈ ደረጃታት ሒዞሞ። ኣብቲ ውድድር ኣትሌት ግርማይ ካብ ፈለማ ዘርኣዮ ብቕዓት ብብዙሓት ማዕከናት ዜና ሞጎስ ከም ዝረኸበሉ ደንጉዩ ዝበጽሓና ዜና የነጽር።